ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ርሑስ በዓል መስቀል እናበልኩ፣ ንሎሚ ሰንበት 27 መስከረም ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። በዓል መስቀል ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ብውሱን ተሳትፎ ጳጳሳትን ካህናትን ተኸቢሩ። ኣብ ንኡስ ዞባ ኣራዕታ ዝርከባ ትካላት ጥዕና ዝተማልአ ኣገልግሎት ንኽህባ ዝተኻየደ ጻዕሪ ውጽኢት ተረኺብዎ። ሃገራዊ ማሕበር ሓርበኛታት ስንኩላን ኲናት ኣባላቱ ነብሶም ክኽእሉ ዘካየዶ ጻዕሪ ዘተባብዕ ውጽኢት ይርከቦ ኣሎ። ኣብ መንጎ ሰራዊት ኣዘርባጃንን ኣርሜንያን ምልውዋጥ ደብዳብ ከቢድ ብረት ተኻይዱ። ንቃፍላይ ሰራዊት ናይጄርያ ዒላማ ዝገበረ መጥቃዕቲ ከም እተኻየደ ተገሊጹ። ቻይና ኣብ መጽናዕቲ ኣከባቢ ዝነጥፋ ክልተ ሳተላይታት ናብ ጠፈር ወንጪፋ። ኣብ ዝርዝራቱ፣ ሓደጋ ለበዳ ኮሮና ቫይረስ ገና ብዓለም ደረጃ ኣይተቐንጠጠን ዘሎ። እኳ ደኣ ኣብ ካልኣይ ማዕበል ዝሰግኣ ሓያሎ ሃገራት ነቲ ኣፋኺሰንኦ ዝጸንሓ እገዳታት ዳግመ ግምት ይገብራሉን ተወሳኺ ተረርቲ ስጉምታት የጽንዓን ምህላወን ዝፍለጥ እዩ። ምኽንያቱ እቲ ቀንዲ መድሃኒቱ ዛጊት ተኸላኺልካ ጥዕና ምዃኑ እዮም ሞያውያን ጥዕና ዝገልጹ ዘለዉ። ስለ ዝኾነ በዓለ መስቀል ሎሚ ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ብውሱን ተሳትፎ ጳጳሳትን ካህናትን ተኸቢሩ። ጋዜጠኛ ቢንያም ፍስሃጽዮን ዘዳለዎ ጸብጻብ ኣሎ። ኣዜብ ብርሃነ ከተቕርቦ እያ። በዓል መስቀል ምስ ዘሎ ቀጥዕታት መኸተ ኮቪድ-19 እቲ ልሙድ ኣብ ሜዳ ባሕቲ መስከረም ዝካየድ ስነ ስርዓት ክግበር ስለ ዘይከኣል፣ ብተሳትፎ ቅዱስ ሲኖዶስ ጥራይ ሎሚ 27 መስከረም ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ተኸቢሩ። ኣብቲ ካብ ሰዓት 8 ንግሆ ጀሚሩ ብኣገልግሎት ቴሌቪዥን ኤርትራ ብቐጥታ ዝተፈነወ ስነ ስርዓት፣ ምኽትል ጸሓፊ ቅዱስ ሲኖዶስ ሊቀ ካህናት ሳሙኤል ጸጋይ፣ ምእመናን ዋላ እኳ ከምቲ ልሙድ ኣብ ምውላዕ ዳሜራ ብኣካል እንተዘይተጸንበሩ፣ ነቲ መደብ ኣብ ገዝኦም ኮይኖም ብቐጥታ ብኤሪ ቲቪ ክከታተልዎን ነቲ ክብረ በዓል ብጸሎት ክዝክሩን ከም እተገብረ ገሊጾም። ኣብቲ ስነ ስርዓት ብመሪሕነት ብፁዓን ኣቦታት ኣባላት ቅዱስ ሲኖዶስ ጸሎት ምስ ተዋህበ፣ ውዳሴ ማርያም ተዓዲሉ፣ ኪዳን በጺሑ፣ ብለባስያን ተሰቢኹ፣ ብመሪሕነት መምህራን ርእሰ ኣድባራት ደብረ ጽዮን ቅድስቲ ማርያም ምልጣን ተመሪሑ፣ ከምኡ እውን ሽብሸባ ተኻይዱ። ነቲ በዓል ዝምልከት ኣስተምህሮ ዝሃቡ ሓላፊ ስብከተ ወንጌል ኦርቶዶክስ ተዋህዶ ቤተ ክርስቲያን ኤርትራ መምህር ስምኦን በየነ፣ ንኣመጻጽኣ በዓል መስቀል ሃይማኖታውን ሃገራውን ትሕዝትኡ ትርጉሙን ብዝርዝር ኣብሪሆም። ኣብ መወዳእታ ብፁዕ ኣቡነ ጴጥሮስ ዓቃበ መንበር ቅዱስ ፓትርያርክ፣ ብፁዕ ኣቡነ ሉቃስ ዋና ጸሓፊ ቅዱስ ሲኖዶስን ብፁዕ ኣቡነ ባሲልዮስ ዋና ኣመሓዳሪ መንበር ፓትርያርክን መስቀል ብዝሓዙ ሊቃውንትን ካህናትን ተሰንዮም ነቲ ኣብ ቀጽሪ ርእሰ ኣድባራት ደብረ ጽዮን ቅድስቲ ማርያም ዝተዳለወ ዳሜራ ብኣርባዕተ መኣዝን ወሊዖሞ። ዋና ጸሓፊ ቅዱስ ሲኖዶስ ብፁዕ ኣቡነ ሉቃስ ኣብ ዝሃብዎ መዛዘሚ ምዕዶ፣ ወጺኡ ዘሎ ቀጥዕታት መኸተ ኮቪድ-19 ብቐንዱ ንድሕነትና ዝዓለመ ስለ ዝኾነ፣ ምእመናን ብእኡ ተመሪሖም ክመላለሱን ድሕነቶምን ድሕነት ህዝቦምን ሃገሮምን ከረጋግጹን ኣባታዊ ምኽሮም ብምልጋስ ሰናይ ዘመን ተመንዮም። ኣመ ከመ ዮም እግዚኣብሔር ንዓመታ የብጽሓና ጐይታ ኣሜን። ኣብ ንኡስ ዞባ ኣራዕታ ዝርከባ ትካላት ጥዕና ዓቕሚ ሰብን መሳርሕታትን ብምድላብን ዝሓሸ ኣገልግሎት ክህባ ከም ዝሓግዘን ሓላፊት ናይተን ትካላት ጥዕና ነርስ ኣሕመድ ዓሊ ዳናባ ንኤሪና ኣብ ዝሃቦ ሓበሬታ ገሊጹ። ኣብዚ ዓመት እዚ ጥዕናዊ ኣገልግሎት ንምስፋሕን ንምምዕባልን ብዝተኻየደ ስርሓት ኣብ ኮማዊ ሆስፒታል ጢዖ ንውጹዓት ዕሸላት ፍሉይ ክንክን ንምሃብ ዝሕግዝ መሳርሕታት፣ ኣብ መደበር ጥዕና ኣዩመን ድማ ኣገልግሎት ላቦራቶሪ ከም እተዋደደ ዝሓበረ ነርስ ኣሕመድ፣ ሞያውያን እውን ብቑጽርን ዓይነትን ከም ዝወሰኹ ኣብሪሁ። ህዝቢ ዘርእዮ ዘሎ ዕዙዝ ተጠቃምነት መርኣያ ናይቲ ሰሪጹ ዘሎ ልዑል ንቕሓት ምዃኑ ጠቒሱ ድማ፣ ኣብ ዝሓለፉ ሽዱሽተ ኣዋርሕ ተመላሊሶም ናይ ዝተሓከሙ ቁጽሪ ምስቲ ቅድሚኡ ዝነበረ ተመሳሳሊ እዋን ክነጻጸር እንከሎ፣ ብ24 ሚእታዊት፣ ሕክምና ትሕትን ልዕልን 5 ዓመት ህጻናት ብ47 ሚእታዊት፣ ስሩዕ ሕክምናዊ ክትትል ናይ ዝገብሩ ሕሙማት ኣሃዝ ድማ ብ60 ሚእታዊት ከም ዝዓበየ ኣረዲኡ። ነፍሰ ጾራት ጥዕናን ጥዕና ዕሸላተንን ንምውሓስ ግቡእ ክትትል ክገብራ ቀጻሊ ጎስጓሳት ከም ዝካየድ፣ ካብ ትካላት ጥዕና ኣብ ዝረሓቓ ዓድታት ንዝነብራ ድማ መጸበዩ ነፍሰ ጾራት ተዳልዩ ከም ዘሎ ዝሓበረ ነርስ ኣሕመድ፣ ኩለን ነፍሰ ጾራት ኣብ ትካላት ጥዕና ንኽሓርሳ ተወሳኺ ጻዕርን ስራሕን ከም ዘድሊ ኣነጺሩ። ሓላፊ ትካላት ጥዕና ንኡስ ዞባ ኣራዕታ ነርስ ኣሕመድ ዓሊ ዳናባ ኣብ መወዳእታ፣ ኣገልግሎት መጥባሕቲ ዘድልየን ነፍሰ ጾራት ናብ ዞባዊ መወከሲ ሆስፒታል ዓሰብ ይለኣኻ ስለ ዘለዋ፣ ኣብ ኮማዊ ሆስፒታል ጢዖ ዝወሃበሉ ኩነታት ክመቻቻእ ኣዘኻኺሩ። ኣብ ንኡስ ዞባ ኣራዕታ ሓንቲ ኮማዊ ሆስፒታል፣ ሰለስተ መደበራት ጥዕናን ሓንቲ ክሊኒክን ኣብ ንጡፍ ኣገልግሎት ይርከባ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ነብሶም ክኽእሉ ከካይዶ ዝጸንሐ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ኣቦ መንበር ናይቲ ማሕበር መምህር ገብረብርሃን እያሱ ሓቢሩ። ኣብ ጾሮና ምስ ኣባላት ማሕበር ኣብ ዝገበሮ ርክብ መምህር ገብረብርሃን ብድሆታት ማሕበርን ኣባላቱን በብመድረኽ ንምቅላል ተራ ኣመሓደርቲ ምምሕዳራት መሰረታዊ ምዃኑ ብሰፊሑ ኣብሪሁ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ብጉጅለታት ተጠርኒፎም ኣፍረይቲ ትካላት ንኽምስርቱ፣ ቁጠባዊ ኣታዊታት ንኽኻዕብቱን መበገሲ ልቓሕን ሓገዛትን ክገብር ከም ዝጸንሐ፣ ብኡ መሰረት ድማ ብዙሓት ካብኣቶም ነብሶም ኣብ ዝኽእሉሉ ደረጃ ከም ዝበጽሑ ገሊጹ። ከም ኣካል ናይዚ ኣብ ንኡስ ዞባ ጾሮና ን37 ደቂ ኣንስትዮ ብጥሪት ናይ ምጥያስ መደብ ከም እተገብረን ዘተባብዕ ውጽኢት ከም እተረኽቦን ኣፍሊጡ። ነዚ ዕድል ዝረኸባ ደቂ ኣንስትዮ ብወገነን ማሕበር ንዝኸፈተለን ዕድል ተጠቒመን መነባብሮአን ኣብ ምምሕያሽ ኣበርቲዐን ይሰርሓ ምህላወን ኣረጋጊጸን። ኤርትራውያን ተቐማጦ ሪፐብሊክ ደቡብ ሱዳን ኣብ ሳልሳይ እብረ ወፍያታት ምስሳን ማዕከን መኸተ ኮቪድ-19 102,650 ዶላር ኣሜሪካን 1,138,350 ፓውንድ ደቡብ ሱዳንን ከም ዘበርከቱ ካብ ኤምባሲ ኤርትራ ዝበጽሓና ሓበሬታ ኣነጺሩ። ገረመስቀል ገረዝጊሄር ተወሳኺ ጸብጻብ ኣለዎ። በዚ መሰረት፣ ሰራሕተኛታት ፋብሪካ ማይ ስፓናይል 300 ዶላር፣ ሰራሕተኛታት ኢግል ኢንተርናሽናል 450 ዶላር፣ ሰራሕተኛታት ትካል ሕብስቲ ኦሮታ 325 ዶላር፣ ሰራሕተኛታት ዝተፈላለያ ትካላት 42,615 ዶላርን 666,600 ፓውንድ፣ ማሕበረኮም ካጆክ 1,080 ዶላር፣ ማሕበረኮም ኣዊል 1,465 ዶላር፣ ማሕበረኮም ዋው 400 ዶላርን 35,000 ፓውንድን፣ ማሕበረኮም ኑምሌ 500 ዶላር፣ ማሕበረኮም ያምቢዮ 350 ዶላር፣ ማሕበረኮም ኣርዋ ጃክሰን 200 ዶላርን 15,000 ፓውንድን፣ ማሕበረኮም ቶሪት 200 ዶላርን 15,000 ፓውንድን፣ ማሕበረኮም ሩምቤክ 895 ዶላር፣ ከምኡውን ማሕበረኮም ጨንፈር ቶምፒንግ 2,800 ዶላርን 163,750 ፓውንድን ወፍዮም። ብተመሳሳሊ፣ ማሕበረኮም ጨንፈር ኩሽ ኣጥላዕ ባራ 2,050 ዶላር፣ ማሕበረኮም ጨንፈር ብሪጅ 1,550 ዶላርን 34,000 ፓውንድን፣ ማሕበረኮም ጨንፈር ሸሪካት 500 ዶላርን 162,000 ፓውንድን፣ ማሕበረኮም ጨንፈር ሙኒኬ 250 ዶላር፣ ማሕበረኮም ጨንፈር ጀበል 3,470 ዶላር፣ ማሕበረኮም ጨንፈር ካስተም 200 ዶላርን 45,000 ፓውንድን፣ ማሕበረኮም ጨንፈር ጉምቦ 550 ዶላር፣ ማሕበረኮም ጨንፈር ጉደሌ ክልተ ድማ 1,100 ዶላር ለጊሶም። እዚ ከምዚ ኢሉ እንከሎ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ደቡብ ሱዳን 200 ዶላር፣ ወናኒ ተመስገን ሓፈሻዊ ንግዲ 5,000 ዶላር፣ ወናኒ ኢስት ኣፍሮ ኮንስትራክሽን ኢንጂነሪንግ ኤንድ ትሬኒንግ ካምፓኒ 3,000 ዶላር፣ ወነንቲ ዛላ ሓፈሻዊ ንግዲ 6,000 ዶላር፣ ወነንቲ ከነኣን ካምፓኒ ሊሚትድ 10,000 ዶላር፣ ወነንቲ ንኣሽቱ ትካላት ድማ ብጠቕላላ 17,200 ዶላር ኣሜሪካ ኣበርኪቶም ኣለዉ። ኤርትራውያን ተቐማጦ ሪፓብሊክ ደቡብ ሱዳን ኣብ ዝሓለፈ እብረ 407,994 ዶላር ኣሜሪካን 2,645,700 ፓውንድን ኣበርኪቶም ምንባሮም ዝዝከር ኮይኑ፣ ዛጊት ብድምር 510,644 ዶላር ኣሜሪካን 3,784,050 ፓውንድን ከም ዘወፈዩ እቲ ዝበጽሓና ሓበሬታ የነጽር። ብኻልእ ወገን ድማ ኣብ ኢጣልያ ኣብ ዝሓለፈ ሽዱሽተ ኣዋርሕ ንመኸተ ኮቪድ-19 ብህዝብን ሃገራውያን ውዳቤታትን ከምኡ እውን ብውልቅን ማሕበራትን ክዋጻእ ዝጸንሐ ገንዘብ 410,605 ዩሮ በጺሑ። ከም ኣካል ናይዚ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ባሪ 300 ዩሮ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ኣብሩዞ 200 ዩሮ፣ ማሕበር ኣስተርእዮ ማርያም ሮማ 2000 ዩሮ፣ ማሕበር ቅዱስ ሚካኤል ናፖሊ 2000 ዩሮ፣ ቤተ ክርስቲያን ሙሉእ ወንጌል ፊረንሰ 500 ዩሮ፣ ማሕበር ሕልና ሚላኖ ድማ 4000 ዩሮ ከወፍዩ እንከለዉ፣ ጉጅለ ጽንዓት ጀርመን ብጠቕላላ 6100 ዩሮ፣ ኣባላት ማሕበር ቅዱስ ጊዮርጊስ ከተማ ሃኖቨር 3540 ዩሮ፣ ማሕበር 20 ሰነ ኣፈንቡርግ 2000 ዩሮ፣ ከምኡ እውን ማሕበር መድህኔ ዓለም ኣዴታት ፍራንክፈርትን ከባቢኣን 1000 ዩሮ ኣበርኪቶም። ዝኸበርኩም ተዓዘብትና፣ ስዒቡ ዝቐርብ ኣህጉራዊ ዜና እዩ። ብ26 መስከረም ኣብ መንጎ ሰራዊት ኣዘርባጃንን ኣርሜንያን ምልውዋጥ ደብዳብ ከቢድ ብረት ከም እተኻየደ ማዕከናት ዜና ኣቃሊሐን። ብሰንኪ እቲ ነዊሕ ዓመታት ዘቑጸረ ደቡባዊ ምስሕሓብ ዘኸተሎ ምልውዋጥ መጥቃዕቲ፣ ዛጊት ቁጽሮም ዘይተነጸረ ሰባት ካብ ክልቲኡ ወገናት ከም እተቐትሉን ከም ዝቖሰሉን እዩ ዝግለጽ ዘሎ። ብዘይካዚ፣ በቲ ፍጻመ ንዋታዊ ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ሓቢሩ። ክልቲኦም ወገናት በቲ ኣጋጣሚ ንሓድሕዶም ይወቓቐሱ ምህላዎም ተፈሊጡ። ኣብ ዝሓለፈ ወርሒ ሓምለ፣ ኣብ መንጎ ክልቲኦም ወገናት ብዝተኻየደ ተመሳሳሊ ግጭት ብውሕዱ 16 ሰባት ከም እተቐትሉ ጸብጻባት የረድኡ። ኣብ 1994 ሕድሕዳዊ መጥቃዕታት ንምህዳእ ተኹሲ ናይ ምቁራጽ ስምምዕ እኳ እንተተበጽሐ፣ ብቐጻሊ ክጠሓስ ምጽንሑ ይግለጽ። ኣዘርባጃንን ኣርሜንያን ንልዕሊ 40 ዓመታት ዝቐጸለ ዶባዊ ምስሕሓብ ከም ዘለወን ጸብጻባት ይጠቕሱ። መንነቶም ዘይተፈልጠ ዕጡቓት ንቓፍላይ ሰራዊት ናይጄርያ ዒላማ ዝገበረ መጥቃዕቲ ከም ዘካየዱ ማዕከናት ዜና ንመግለጺ ሰብ መዚ ጸጥታ ናይታ ሃገር ብምጥቃስ ኣቃሊሐን። በቲ ኣብ ሰሜናዊ ምብራቕ ናይጄርያ ዝተኻየደ መጥቃዕቲ ኣባላት ጸጥታ ዝርከብዎም ብውሕዱ 30 ሰባት ከም እተቐትሉ እቲ ሓበሬታ ኣፍሊጡ። ብሰንኪ እቲ ናይ 26 መስከረም ፍጻመ ህሱያት ዝርከብዎ ዓሰርታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ንልዕሊ 10 ዓመታት ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ይእመት ኣሎ። ኣብቲ ከባቢ ካብ 2009 ብዝካየድ ዘሎ መጥቃዕትታትን ግጭታትን ህይወት ኣስታት 40,000 ሰባት ከም ዝጠፍአ፣ ሚልዮናት ድማ ከም እተመዛበሉ ጸብጻባት ይጠቕሱ። ቻይና ኣብ መጽናዕቲ ኣከባቢ ከም ዝነጥፋ ዝጠቐሰተን ክልተ ሳተላይታት ሎሚ 27 መስከረም ናብ ጠፈር ወንጪፋ። እዘን ሳተላይታት ንባህርያዊ ጸጋታት መሬትን ማይን ዝምልከት ሓበሬታ ክልእኻ ምዃነን ማእከል ምርምር ጠፈር ቻይና ሓቢሩ ኣሎ። ብዘይካዚ፣ ብዛዕባ ጠንቅን ሳዕቤናትን ባህርያዊ ሓደጋታት መልእኽቲ ክሰዳ ምዃነን እቲ ማእከል ኣፍሊጡ ኣሎ። ይኹን እምበር፣ ክሳብ መዓስ ኣብ ጠፈር ክጸንሓ ምዃነን ዝተዋህበ ሓበሬታ የለን። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ነዘን ናይ ሎሚ ደሚርካ ኣብ ተመሳሳሊ ስራሕ ዝነጥፋ ኣስታት 350 ሳተላይታት ናብ ጠፈር ከም ዝወንጨፈት ጸብጻባት የረድኡ። ኣሜሪካን ብሪጣንያን ኣብ ምርምርን ምምዕባልን ኪነታዊ ብልሒ ማለት ኣርቲፊሻል ኢንተሊጀንስ ሓድሽ ናይ ምትሕብባር ስምምዕ ከም ዝኸተማ ፕሬዚደንት ትራምፕ ትማሊ 26 መስከረም ኣፍሊጡ። መንግስቲ ኣሜሪካ ኣብ ዘውጽኦ መግለጺ፣ እዚ ታሪኻዊ ክብል ዝገለጾ ስምምዕ፣ ክልቲኤን ሃገራት ኣብ ቴክኖሎጂካዊ መዳይ ሓቢረን ናብ ዝለዓለ ደረጃ ክበጽሓ ንዘለወን ጥሙሕ ዘረጋግጽ ምዃኑ ሓቢሩ። እቲ ስምምዕ ንናይ መጻኢ ሓባራዊ ቁጠባዊ ዕቤትን ምርግጋጽ ሃገራዊ ጸጥታን ዘሐይል ምዃኑን መንግስቲ ኣሜሪካ ገሊጹ ኣሎ። ኪነታዊ ብልሒ፣ ዘቤታዊ ሮቦቲካዊ ዕዮ፣ ዝተራቐቐ ኢንዱስትርያዊ ዕዮ፣ ኪነታዊ ጸጥታዊ ሓለዋን ስለላን፣ ምክትታል ክሊማዊ ኩነታት፣ ምንቅስቓስ ገንዘብ፣ ምንቅስቓስ ሰብ ኣልቦ ነፈርቲ፣ መራሒ ኣልቦ መካይንን ካልእን የጠቓልል። ሓያላን ሃገራት ኣብቲ ጽላት ዘለወን ዓቕምን ኣፍልጦን ንምድላብ ናይ ቢልዮናት ዶላር ባጀት ሰልዒ ነጥፋ ምህላወን ክኢላታት ናይቲ ዓውዲ ይሕብሩ። እዚ ኣሜሪካን ብሪጣንያን በጺሐንኦ ዘለዋ ስምምዕ፣ ካልኦት ሃገራት እውን ኣብ ተመሳሳሊ ስምምዕ ክበጽሓ ከም ዝድርኽ እዩ ዝግለጽ። ጃፓንን ቻይናን ኣብ ምህዞን ተጠቃምነትን ኪነታዊ ብልሒ ብቐዳምነት ካብ ዝጥቀሳ ሃገራት እየን። ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ተፈጺሙ ኣሎ። ርሑስ በዓል መስቀል እንዳበልና፣ ብሩኽ ለይቲ።